ኢና መኸላሊ በሪሩ። ኩረግን ሃመል ስገ ነታ ሃፋት ኪሩ። እዳፍንን እዳንድንን ኢና መኸላሊ በሪሩ። ኩረግን ሃመል ስገ ነታ ሃፋት ኪሩ። ውረላ ናክነሊ ላና ናክነላ ከሸ ከበረት ሲድራ ነበረኩ ግንግና ይትሓንከሱ። ኢና ጨራተከ ኢና ሕልበት እንግሱ ወሪኽ ይትውሽረኹን ኣባይ ኩል ኣንገስገሱ። ኣንገስገሱ፣ ኣባይ ኩል ኣንገስገሱ፣ ኣባይ ኩል ኣንገስገሱ። ተራሪብ ሽኽሬ ኩዳግል ወንተረው። ክትኮተው ከደምግ ኣባይ ልጋስረው። ኢና ዕግሎ ዳሕሲሮ፣ ኢና ዕግሎ ገንጀገው ህምበነኩ። ኩለን ሻውሰ ህምባኹን ንኸኩለን ሰተረው። ተኸስልት ለባ፣ ንኸልት ደነው። ኢና እስብት ግኒን ወላ ውሊድ እንተረው። ዋንትኔ ኩልክ ዋንትለል ኣበለት ኩርግኒን። ኢና ኡንን ነርመታ ላገሽ ተበልትንን፣ ላገሽ ተበልትንን። ውራ መርሕ በሊ ትክል ወጨምስንን። መንደርትና ሕሳን ክኺሪር ስምዃኽንን፣ ክኺሪር ስምዃኽንን። ወስ ወረደ ግራዃ ኩኒዋ ናኽላሊ በለግት ፍሮኻ ዲመታኒ ሻሕላኒ። ኩብሪ ልትፈርታ ብሬ ኹራ ኣከላ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትና እዩ። ከምዚ ትርእይዎ ዘለኹም እዚኣ ደርፊ ትርእይዋ ዝጸናሕኩም ክልተ ብሉጻት ስነ ጥበበኛታት ኤርትራውያን ኣቶ ብርሃንን ሃና ትበሃልን፣ ብፍላይ ሃና ናተይ ዓባይ ደጋፊት ናይዚ ቻነል እያ። ካብዞም ውልዶ መንእሰያት እያ። እታ ደርፊ ድማ ንሃገርና ገዲፍና ንሓድሕድና ንቃታተል ዘለና ንጸላኢና መፍቶት ኢና ንኸውን ዘለና። ስለምንታይ ጉዳይና ባዕልና ክንፈትሕ ዘይንኽእል? ስለምንታይ ብሓደ ኮይንና ክንሰርሕ ዘይንፍትን? ስለምንታይ ንጸላኢና ዕድል ንህቦ ትብል ፍልይቲ ደርፊ ናይ ብሌን እያ። ከምዚኣ ኣነ ዝደልዮ ኤግዛክትሊ ኩሉ ወዲኦም እታ ስርሓ እዚኣሲ ጋቢዘካ ኣለኹ ኢላ ስለ ሰደደትለይ፣ እስከ ኣጣቅዑለይ ንሃና፣ ከምኡ ድማ ኣቶ ብርሃን፣ ኣዝዩ፣ እቶም ኣብቲ ኣራት ኪሎ ኮፍ ኢሎም ዘለዉ ኣንጻር ኤርትራ ዝኽተልዎ ዘለዎ ዘረባ ንበይኑ እዩ። ምሳና ውግእ ኣይገበሩን እዞም ሰባት እዚኣቶም። እዚኣ ክትርዳእኩም ኣለዋ። ህወሓት ንኣብነት ንኤርትራ እንተጸሊእዋ፣ ነቲ መሪሕነት ኣብ ኤርትራ ዘሎ እንተጸሊእዎ፣ ትርድኦ ኢኻ። ነዊሕ ዓመታት ኣብ ውግእ ጸኒሖም እዮም፣ ተወዳዲሮም እዮም። ናይ ኣቢ መንግስቲ ምስ ኤርትራ ውግእ ኣይነበሮን፣ ሽግር ኣይነበሮን። በንጻሩ ኤርትራ ኣብ ኮረሻ ስልጣኑ ንክቕጽል ዝገበረቶ እያ። እንታይ ዘርእየካ እዚ? ካብ ኢትዮጵያ ጥዑይ ነገር ምጽባይ ኣብቲ ኣይዲዮሎጂ፣ ኣብቲ ፖለቲካዊ ኢሊት ናይ ኤርትራ ጠቕላላ ክድምሰስ ዘለዎ እዩ። ሕጂ ዘሎ መንግስቲ ናቱ ኣካይዳ ኣለዎ። ኣነ ግን ዝመጽእ ዘሎ ወለዶ እቲ ንዓይ ዝሰምዕ ምስ ኢትዮጵያ ሰላምን ፍቕርን ርግኣትን ክህልወና ጽቡቕ እዩ። ጎረቤት ስለ ዝኾኑ ምስ ጎረቤትካ፣ ሓንቲ ጽብቕቲ ዘረባ ኣላ ናይ ፕረዚደንት ኢሳያስ፣ ኣብ ጎረቤትካ ሓዊ እንተሎ ንዓኻ እውን ክልብልበካ እዩ፣ ገዛኻ እውን ከቃጽለልካ ይኽእል እዩ። ስለዚ ምስ ጎረቤትካ ሰላም ክህሉ ጽቡቕ እዩ። ምስ ኢትዮጵያውያን ዘለና ኣካይዳ ግን ብጣዕሚ ጥንቃቐ ዘድልዮ፣ ልዑል ጥንቃቐ ዘድልዮ ምዃኑ ብመልሓሶም ብጣዕሚ ክኢላታት እዮም። መልሓሶም ጥዑም ዘረባ ምዝራብ ንምሽካዕ ኣብ ሓፂር ግዜ ግን ተገምቲሉ ንጥፍኣትና ክዛረብ ዝኽእል ምዃኑ። ስለዚ ኣብይ ኣሕመድ ሓደ ዓቢ ቅላዕ ኣጋጢምዎ ኣሎ። ንሶማልያ ኣብ ጎነይ ገይሮ ሽግረይ ፈቲሐዮ እየ፣ ናይ ሶማልያ ምስ ኬንያ ጽቡቕ ኣለኹ፣ ሶማልያ ኣብ ጎነያ ጅቡቲ ሒዘ ኣለኹ፣ ስለዚ ቀሪበ እየ ነቲ ከባቢ ክቆጻጸሮ እናበለ፣ ኖ፣ ኖ ወይ። ሕጂ ድማ ሶማልያ ናብ ካይሮ ይኸይድ ኣሎ፣ ካይሮ ድማ ናብ ሶማልያ ዓቃብ ሰላም ኮይኑ ይኣቱ ኣሎ። ስለዚ ኣገይን እቲ ቼክ ተሪፉ ኣሎ። ኣቢ ምስ ሶማልያ ዝኾነ ይኹን ውዕል ኣይፈጸመን። ኩሉ እቲ ሶማልያ ትደልዮ ክገብር እየ፣ ኣፍ ደገ ባሕሪ ክትብኑ ትኽእሉ ኢኹም። እሱ ድማ ፕሬዚደንት ናይ ሶማልያ ካብ ቀደም ኢልዎ እዩ። ወረግ ኤርትራ፣ ስሉሳዊ ኪዳን ኤርትራ፣ ሶማልያ፣ ኢትዮጵያ ገይሮም ከለዉ ኣፍ ደገ ባሕሪ ብዝደለኻዮ ክትጥቀም ትኽእል ኢኻ፣ ከፊልካ ኢሎሞ ነይሮም። ዝኸልከሎ ሓይሊ የለን። ባዕሉ ዓንዲሩ ዝጀመሮ ኩነታት እዩ ነይሩ። ስለዚ እንታይ ንርኢ ኣለና? ኣገይን እቲ ገይም ብተደጋጋሚ መንገዲ ይወርድ ኣሎ። ብወገን ኢትዮጵያ ዝግበር ዘሎ ግን ናይ ሶማልያ ካልእ ኣርእስቲ እዩ። ዝመራሒ ናይ ሶማልያ ብሶማልያውያን ከምኡ የለን ውርደት ኣጋጢምዎ ዘሎ። እዚ ሰብ እዚ ብፍጹም ኣብ ስልጣን ክቕጽል የብሉ እናበሉ እዮም። ገሊኦም ዕለታትን መዓልትን ይቆጽሩ ኣለዉ። ኣይ ቲንክ እቲ ምርጫ ናቶም ኣብ 27 ድዩ ዋላ 26 እዩ ከጋጥም መስለኒ። ነዚ ሰብ እዚ ካብ ስልጣን ከይኣለና ፍጹም ክንቀስን ኣይንኽእል ኢና ዝብል ካምፔይን ብሰፊሑ ንሰምዖ ኣለና። በቲ ኮይኑ በቲ ኣብይ ኣሕመድ ኣብዚ ገይም እዚ ናበይ ገጹ ክኸይድ እዩ? እዚ ብዝሓለፈ ዝረኣዮ ንሶማልያ ሒዘ እቲ ጉዳይ ተወዲኡ፣ ኣፍ ደገ ባሕሪ ዶ ክንረክብ ኢና፣ ሓይሊ ባሕርና ዶ ገለ ዶ እናተባህለ ክንደይ ፕሮፓጋንዳ ዝተገበረሉ፣ ኣይ ሰሙን ኣይ ሳልስቲ ጸግዒ ናቱ ሒዙ ከም ዘሎን ካብቲ ጌም ተኣልዩ ከም ዘሎን እዩ ዝንገር ዘሎ። ግን እንታይ ግን ይገብሩ ኣለዉ? እቲ ብትግራይ ዘሎ ሚድያ ብሰፊሑ ኣንጻር ኤርትራ ሰፊሕ ካምፔይን ነዚ ይመስል። ኣብይ ኣሕመድ ሹሻይ ንመንግስቲ ኢሳያስ ኣፈወርቂ ድማ መርድእ ሒዙ መፂኡ እናተባሃለ ዘሎ ሓዱሽ ምምሕዳር ዶናልድ ትራምፕ ንኣሜሪካ ይኹን ዓለም መሰረታዊ ለውጥታትን ቅርፅታትን ከምፅእ ከም ዝኽእል ብዙሓት ኣፎም ሒዞም ክፅበይዎ ጀሚሮም ኣለዉ። ፖሊሲ ኣሜሪካን ፈረስት ቀዳምነት ኣሜሪካ ንምዕዋት ዳግም ናብ ዋይት ሃውስ ዝተመለሱ ፕሬዚደንት ዶናልድ ትራምፕ ኣብቲ ዝሓለፈ መዓልቲ ሲሞቶም ብዓሰርታት ዝቑፀሩ ፌርማታት ትእዛዝ ዘሕለፉ ኮይኖም ብቐዳምነት ኣብ ውሽጢ ኣሜሪካ ዝትግበሩ እዮም። እዚ ትፅቢት ዝግበረሎም ዘሎ ብቐንዱ ኣብ ኣፍሪቃ ዝህልዎም ትኹረት ናይ ብዙሓት ኣዘራራቢ ኮይኑ ቀፂሉ እዩ ዘሎ። ኣብ ኣፍሪቃ እቶም መልእኽቲ ዝበሃሉ ስርዓታት እውን ምምፃእ ዶናልድ ትራምፕ ናብ ዋይት ሃውስ ሽሕ እኳ ከም ዓብዪ ተስፋ ሪኦምዎ እንትነበሩ፣ እቲ ሓቂ ግን ካብዚ ብተጻራሪ እዩ ዝመስል። ፕሬዚደንት ኤርትራ ኢሳያስ ኣፈወርቂ ይኹን ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንፕሬዚደንት ትራምፕ ኣብ መረፃ ምዕዋቶም ስዒቡ ኣቐዲሞም ነይሮም ናይ ዮሃና መልእኽቲ ዝሰደዱ። ምምሕዳር ትራምፕ ኣብ ኣፍሪቃ ብፍላይ ድማ ከባቢታት ቀርኒ ኣፍሪቃ ፍሉይ ኣቓልቦን ልምድን ዘለዎም ዲፕሎማት እዮም ናብ ክፍሊ ጉዳያት ወጻኢ ኣእትዩ ዘሎ። ከምኒ ነባር ዲፕሎማት ቲቦር ናጂ ከምኡውን ዶክተር ጄይ ፋምን ዝበሉ ብቐንዱ ንሕቶ ኣፍ ደገ ባሕሪ ኢትዮጵያ ዝድግፉን ዝጉስጉሱን ኣብ ልዕሊ መንግስቲ ሕጂ እንታይ እዩ እቲ ዘረባ ዘዛርብ ዘሎ? ዶናልድ ትራምፕ ብዛዕባ ቀርኒ ኣፍሪካ ዝኾነ ነገር ኣይተዛረበን ኣሎ። ብዛዕባ ኣፍሪካ እውን ኣይተዛረበን ኣሎ። እቲ እንኮ ነዚ ሚድያ ሸንኮለል ዘብሎ ዘሎ ናይዚ ቲቦር ናጊ ዝበሃል ኣብቲ ፖለቲካ ኣብቲ ናይ ስቴት ዲፓርትመንት ስለ ዝኣተወ እዩ። ገለ ካብቲ ዝገብሮ ዘሎ እሱ ድማ "Given my official position, I cannot comment" ኢሉ ሓደ ብዛዕባ ኤርትራ ብርቱዕ ዝኾነ ቋንቋ እናተጠቐመ ኤርትራውያን እሱራት ኣብ ኤርትራ ዝነብርዎ ዘለዉ ግፍዒ ናይቲ መንግስቲ ኤርትራ ዝገብሮ ዘሎ ዘይሕጋዊ ሰብኣዊ መሰላት ምጉዳል ዝብል እቲ ኣርቲክል እቲ ቀጻሊ ኣንጻር ኤርትራ ዝገብርዎ ካምፔይን ማለት እዩ። ንዑ ባዕሉ ሼር ገይሩ እንታይ እስከ ኢሉ ኣሎ? ኣነ ኣብዚ ሕጂ ዘለኹ ፖዚሽን ኮይነ ኮሜንት ክብ ኣይክእልን እየ። እንታይ ኢሎም መሊሶም ንኤርትራውያን? ከምኡ የለን፣ ጸርፊ። ሕጂ እንታይ ዘርእየካ እዚ? ኤርትራውያን ኣክቲቭሊ ኣብ ኤክስ ዘለዎ ኣክቲቪቲ ናይ ኤርትራውያን ናይ ብሓቂ ዝተባባዕ እዩ። እዚ ኸዓ ብፍላይ እቲ ብእንግሊሽ ክጽሕፍ ዝኽእል ናይ እንግሊሽ ዓቕሚ ዘለዎ፣ ናይ ጀርመን ዓቕሚ ዘለዎ፣ ናይ ፍሬንች ዓቕሚ ዘለዎ፣ ናይ ዝኾነ ይኹን ኤሮጳዊ ቋንቋ ዓቕሚ ዘለዎ፣ ኣብ ትግርኛ እውን ኣብ ኤክስ ምስታፍ ኣገዳስነት ኣለዎ። ኣብ ፌስቡክ ጽሒፍካ ጽሒፍካ ዝመጽእ ለውጢ የለን። ተረዲኦም ኣለኹም? ናይ ፌስቡክ ጀስት ንዓኻ ንውሽጢ ንግላዊ ዕጋበትካ እዩ። ጽልዋ ክትገብር ተደሊኻ ብዓለም ደረጃ ፖለቲካ ናይ ዓለም ተራ ክትጻወት ተደሊኻ ግን ኤክስ እዩ እቲ ቦታ። ምኽንያቱ መራሕቲ ዝጽሕፉሉ ቦታ ኤክስ ስለ ዝኾነ። ስለዚ ነዚ ሰብ እዚ ከምኡ የለን ክሳዕ ክንደይ ኤርትራውያን ከም ዝጸልእዎ በዚ ኢኻ ትርኢ። ዳርጋ ኩሎም እቶም ፕሮሚነንት ዝበሃሉ፣ "Does the fact that the writer Fred Harter resides in Addis Ababa and Mekelle suggests a link to return of TPLF era?" ስለዚ እንታይ እዮም ዝብሎ ዘሎ? ክሳዕ ክንደይ "Now you are trolling Eritrea, posting an old and fake story, orchestrated and prepared." ኩሉ እቲ ትብሎ ዘለኻ ንኤርትራ ክንዲ ምንታይ ከም ትጸልኣሲ ብቓላትካ ገሊጽካልና ኣለኻ። መጀመርያኻ ኣይኮነን። ቀጻሊ ቀጻሊ ንኤርትራ ብፍሉይ ጽልኢ ከም ዘለካ፣ ኤርትራ ግን ብኸምዚ ናታትካ ጉዳይ ሻሮን የማነ እውን ሓንቲ ካብቶም ቀጻሊ ነዚ ኩነታት እዚ ትቃወም ሰብ እያ። "The fact that you still posting, spitting your" ጽልእኻ ከመይ ጌርካ ተውፅኦ ብዛዕባ ኤርትራ ዘዝተባህለ ሕማቕ ኩሉ ነገር እናገበርካ ትገብሮ ዘለኻ፣ እሱ ንኤርትራ እንታይ ዓይነት መረዳእታ ከም ዘለካ ተረዲእና ኣሎ። እዚ ሕጂ እዚ ሰብ እዚ ኣብ ናይ ጆ ባይደን ናይ ዶናልድ ትራምፕ መርሕነት ብምምፅኡ ሰብ ኩሉ ሓሪቑ እንድዩ ሓዚኑ እንድዩ። ግን እንታይ እዩ ኣነ ናተይ ገምጋም እየ ዝወስድ ዘለኹ። እዚ ሰብ እዚ ሓደ ካብቲ ቀዳማይ ዝደልዩ ኣብ ኢትዮጵያ ቻይና ክትወፅእ ይደሊ እዩ። ኣሜሪካ ዝለዓለ ጽልዋ ክህልዋ ናይ ቻይና ተበግሶ ኣብ ኩሉ ኣፍሪካ ዝቃወም ሰብ እዩ። ስለዚ "Make America Great Again" እቲ ማጋ ዝበሃል ከመይ ጌርካ ንኣሜሪካ ኣብቲ ቦታ ትእትዋ ሓንቲ ካብዚኣቶም ክገብርዋ ዝኽእሉ ዝብልዎ ዘለዉ ሶማሊላንድ ናፃ ሃገር ንክትከውን ክሰርሑ ክእሉ እዮም። ምክንያቱ ሶማሊላንድ ዝበሃል ሃገር፣ ሶማሊላንድ ዝበሃል ዞባ ናይ ሶማልያ ንኣሜሪካ ዓቢ መጋበርያ ክኸውን ይኽእል እዩ። ካብቲ ኣብ ጅቡቲ ዝኸፍልዎ ዘለዉ ብናፃ ወታደራዊ ቤዝ ንክተኽሉ ክህቦም ይኽእል እዩ ዝብል ዘረባ ፕሮፓጋንዳ ብዙሕ እዩ ዝንፋሕ ዘሎ። ስለዚ በዓል እዚ ድማ ፍሉይ ኣክቲቪስትስ ናይ ሶማሊላንድ ስለ ዝኾኑ እቲ ጉዳይ ቁሩብ ከካብዶ ዝኽእል ኩነታት ከም ዘሎ እዮም ዝነግሩ ዘለዉ። ካብዚ ተበጊሶም እዮም ድማ ኣብዚ እውን ሓደ ጽቡቕ ዝኾነ ቪድዮ ተሰሪሑ ነይሩ። Ron, yeah, I just wanted to raise something real quick before we go, because I think, as you know, we've been talking in the past couple shows, we got the incoming Trump administration next Monday, January 20th. He will be inaugurated. A lot of people wondering what he's going to do from a foreign policy perspective. You know, Africa is kind of a black hole in terms of what Trump may do. And, you know, I think some people consider that to be good. Like, they think Trump won't really do that much there. But you can see that many of the worst actors on African issues are now lobbying the Trump administration to take certain actions. And, you know, we've done a lot. እዚኦም ሚድያ ናይዚኣቶም ዩቱብ ቻነል እዩ፣ ዕብይ ዝበለ ሚድያ እዩ። ብዛዕባ ኤርትራ ድማ ቀጻሊ ኣወንታዊ፣ ቀጻሊ እኳ ኣይኮነን፣ ክገብሩ ከለዉ ግን ኤርትራ ብዕምቆት ዝፈልጥዋ፣ ኤርትራ ከይዱ ዝገሻን ዝረኣያን ዝፈልጣን፣ ብዛዕባ ኤርትራ ድማ ጽቡቕ ዝኾነ ሓበሬታ ዘውፅአን ሰብ እዩ። ጋዜጠኛ እዩ፣ ዋላ እቲ ሚድያ ናቶም ብሬክትሩ ዝበሃል ቻነል እዩ። ነዚ ኢምፔሪያል ኣካይዳ፣ ነዚ ገዛኢን ጨቋንን ኣካይዳ ናይ ምዕራብ ብመትከል ዝቃወምዎን ኣንጻሩ ብዙሕ ዝቃለሱን፣ ብፍላይ ኣብዚ ኩነታት ናይ ቃዛ ድማ ከም ሕሱም ዝሰርሑን እዮም። ስለዚ እንታይ እዮም ዝብሉ ዘለዉ? ሕጂ እውን ኣብ ቀርኒ ኣፍሪካ ሕንፍሽፍሽ ንምግባር እቶም ካብ ውግእ ንዓለም ኣብ ውግእ እትዮም ብውግእ ዝረብሑ ሰባት ኣብ ፖለቲካ ይምለሱ ኣለዉ። በዓል መን እዮም ንሶም? ማይክል ሩቢን ዝበሃል፣ ቲቦር ናጌ ዝበሃል፣ ከምኡ ድማ እቲ ማርቲን ፕላውት ዝበሃል እቲ ሚድያ ናቶም። እዚኦም ሰባት እዚኣቶም ኣብቲ ፖለቲካ ክመፁ ከለዉ ብፍላይ ድማ ኣብ ልዕሊ ኤርትራ ዝህንድስዎ ዘለዉ ሓደገኛ ክኸውን ከም ዝኽእል እዮም ዝገልፁ ዘለዉ። Let's see, I hope እዚ ኩነታት ናቶም ኣብ ግብሪ ኣይውዕልን ንኸውን። ግን ፅብቕቲ ዝኾነት ነዋሕ እያ እታ ቪድዮ፣ ኣብ ካልእ ግዜ ብሕፅር ሕፅር ዝበለ ክበኩም እየ። ግን ሰፊሕ ዝኾነ ብዛዕባ ኤርትራ፣ ኤርትራ ከምቲ ንሳቶም ዝገልፅዋ ሰይጣናዊት ሃገር ከም ዘይኮነት ፅቡቅ ገይሮም On this show to cover Eritrea. I've traveled there together. I've traveled there several times myself. We've reported on it. So I just want to note, even though, you know, it's a small country in Africa, people don't think a lot about it. But a guy named Michael Rubin, who's sort of a high up kind of guy in the think tank diplomatic government world, now he works at the American Enterprise Institute, published an article, I think about a week ago, week and a half ago, calling on the Trump administration to carry out regime change in Eritrea, saying now is the time. And anyone who follows Eritrea, you know, or honestly any country where there's regime change, same basic story. It's evil, it's a dictatorship, there's all these bad things, and now is the great opportunity for ኣገይን እታ ተዛርብ ዘላ ኣርእስቲ እዚኣ ናይ ማይክል ሩቢን ዝበሃል ሓደ ካብቶም ንውግእ ንምጅማር ዝጥቀምሉ ታክቲክ፣ ኣሜሪካ ማስት ኣክት ማለት ሬጂም ቼንጅ ኣብ ኤርትራ ንክትገብር ክትከይድ ኣለዋ ዝብል፣ ብኡ ዝጀመረ ድማ ዳርጋ ኣንጻር ኤርትራ ብፍላይ ማርቲን ፕላው ዝበሃል ጋዜጠኛ ኣሎ። I don't know መን እዩ ዝኸፍሎ እዚ ሰብ እዚ። ቀደም ህወሓት ዝኸፍሎ ኣሎ፣ ንህወሓት እዩ ዝማወተሎም ነይሩ። ህወሓት ናይ ሕጂ ካበይ እዩ እቲ ምንጪ ናይ ፋንዲንግ ናቱ? ኣንጻር ኤርትራ ፍልይ ዝበለ ጽልኢ ዘለዎ እዩ። ነታ ሃገር ሕንፍሽፍሽ ንክእትወላ ለይትን መዓልትን ዝፅዕር እዩ። በንጻሩ ነቲ ኢትዮጵያ ኣቢ ከም ሸይጣን ዝገልፅዎ ዝነበሩ መርገፂኦም ቀይሮም ንኣቢ ከተባብዕዎን ክሕግዝዎን ንርኢ ኣለና። እንታይ ማለት እዩ እዚ? እቲ ብድሕሪ ኣይናይ ኣጀንዳ፣ መን እዩ እቲ ኣጀንዳ ዝሰርሓሎም ዘሎ ንፁር ኣይኮነን። ግን they still targeting Eritrea left and right። ምክንያቱ እቲ ዘረባ ዝዝረብ ዘሎ ኣብዚ ሕጂ ኢትዮጵያ ንባዕላ ዘላቶ ኩነታት ርዱእ እንድዩ። ኣብዚ ለንቀነ ዝዛረብዎ ዘለዉ ጥራይ እስከ ንርኢ። ኣብዚ ሳክት ካብ ዜሮ ተበጊስካ ኣይኮነን እቲ ዘረባ ዝግበር ዘሎ ማለት እዩ። መጀመርያ ነዚያ ንርኢ። አጀንዳችን ደግሞ የባህር በር ጥያቄና ዲፕሎማሲያዊ እንቅስቃሴያችንን የተመለከተ ይሆናል። እንግዲህ በአፍሪካ ብሎም በዓለም አቀፍ ደረጃ ትልቅ የህዝብ ቁጥር ይዛ የባህር በር የሌላት ብቸኛ ሀገር እንደሆነ ደግሞ ማድረግ ትልቅ አጀንዳ ነው። ፎርዋርድ ሊንኬጅ ብለን ልንይዘው ረጅም ታሪክ ያላት መሆኑን፣ እስካሁን ቅድም አቀነባባሪያችን እንደገለጸልን ከቅርብ ጊዜ ወዲህ ኢትዮጵያ በታሪኳ ከወደብ የተለየች አድርጋ ነው የምትቀርበው እና ከወደብ መለየቷ ሕቶ ናይ ኣፍ ደገ ባሕሪ ዝብል ከም ሓደ ዓቢ ሃገራዊ ኣጀንዳ ምዃኑ ክንፈልጥ ምእንታን ዝገብርዎ ዘለዉ ሸውስ ንበይኑ እዩ። ኩሉ ዓይነት ምሁራንን ሊቃውንትን እዮም ዝተባሃሉ መፂኦም። ኩሉ እቲ ታሪክ ናይ ኤርትራ ኣዱሊስ ወደብ ናይ ኣክሱም፣ ንግስነት ኣክሱም ከም ዝነበረን ናብ ኤርትራ ዘተኮረ ሰፊሕ ዝኾነ ፕሮፓጋንዳ ኣፍ ደገ ባሕሪ ይግብኣና እዩ። እቲ ቁፅሪ 120 ሚልዮን፣ ኢትዮጵያ ታሪኻ ነዊሕ እዩ። ናይ ኣሽሓት ዓመታት ታሪክ ኣፍ ደገ ባሕሪ ዘይብሉ ኮይና ኣይትፈልጥን እያ። ከምኡ የለን ፕሮፓጋንዳ። እዚ ድማ ደይ መደይ ኢልካ ኣብይ ኣሕመድ እዚ ኣጀንዳ እዚኣ ብጣዕሚ ከም ተድልዮ ናብቲ ቀጻሊ እቲ ውሽጣዊ ኩነታት ጸገም ዘሎ ካብኡ ንክወፅእ ከም መህደሚት ዝጥቀመላ ኣጀንዳ እያ። እቲ ታክቲክ ናቱ ግን ናይ ብሓቂ ሓደገኛ ምዃኑ ጥራይ ዘይኮነሲ ንፕሮፓጋንዳ ክሳብ ክንደይ ገንዘብ ከም ዘውፅእ እዚ ሰብ እዚ ኣነ ዝግረም። እዚ ኩሉ እዞም ኩሎም ሕጂ ሸውስ ዝገብሮ ዘሎ ቀጻሊ ነቲ ቁጠባ ናይ ኢትዮጵያ 5 ሳንቲም ውፅኢት የብሉን። እዚ ተረዲኹም ኣለኹም? ኢትዮጵያ ብቁጠባዊ ጉዳያ ድዩ፣ ብፖለቲካዊ ጉዳያ ድዩ፣ ብካልእ ጉዳያታ፣ ናይ ካልእ ጉዳያት ኣለዎ። ኣፍ ደገ ባሕሪ ንዖም ዝምልከት ጉዳይ ኣይኮነን። ማለት ናይ ናይ ኤርትራ ባሕሪ ናይ ኤርትራ እዩ። እዚ ኣጀንዳታት እዚ ግን ክሳዕ ክንደይ እቲ ናይ ሕማቕ ግብሪ ወይ እውን ነቲ ኣጀንዳ ናይ ኣፍደገ ባሕሪ ይጠቕሞ ከም ዘሎ ካብዚ ኢኻ ትርኢ። እቲ ዓበይቲ ኣርእስታት ከምዚ ዓይነት ብዛዕባ እቲ ዘሎ ሕንፍሽፍሽ ናይቲ ህዝቢ፣ ኣሚን፣ እቲ ህዝቢ ብዙሕ ሽግር የጋጥሞ ከም ዘሎ፣ ቅትለት ይኹን ውግእ፣ ዕግርግር ብዙሕ ከም ዘሎ ኣብቲ ሃገር ትፈልጥ ኢኻ። ንሱ ግን ብተደጋጋሚ ከምዚ ዓይነት ዓበይቲ ፕላትፎርምስ እናገበረ ነቲ ኣፍደገ ባሕሪ ዘምፅእ ዘሎ። እዚ ኸ እንታይ ዝነግረካ? ኣቢ ውሽጣዊ ኩነታት ናቱ ክፈትሖ ይክእልን እዩ። እታ እንኮ መህደሚት ስኬፕ ጎት ትብልዋ ኣጀንዳ ናይ ባሕሪ ትብል ካባ ክእለ ከም ዘይደልን ነዛ ጉዳይ እዚኣ መመሊሱ ክደፍኣ ምዃኑን ዘርኢ ተርእዮ ኢና ንርኢ ዘለና። እዚ ኸዓ ንኤርትራዊ ልዑል ንቅሓት ከም ዘድልዮ እቲ መንግስቲ ናቱ ኣሰራርሓ ኣሎ። መንግስቲ ኤርትራ ይከታተሎ እዩ። ስቕ ኢሉ ይርዮ ወይ እውን ገለ ኣይብልን እየ። መንግስቲ ክከታተሎ ይኽእል እዩ፣ ግን ኣቢ ነዚ ጉዳይ እዚ ክሳዕ ክንደይ ተገዲሱ ይርዮ ከም ዘሎን ተስፋ ንገብር። ከምዚ ሕጂ ዝግበር ዘሎ ኣብ ኤርትራ እውን ታሪክ ናይ ህዝቢ ኤርትራ ብሰፊሑ ክትረኸሉ ዝግባእ፣ እዚ ገድሊ ናይ ህዝቢ ኤርትራ፣ I think ኣብዚ ብፍላይ ኣብዚ ኤርትራ ሚድያ ኔትወርክ ዝብል ቻነል፣ ቀደም እኳ ብዙሕ ኣይፈልጦን እየ ነይረ፣ ኣነ ግን ካብዚ ሕጂ ካብ ዝርዮ ብጣዕሚ ዕምቆት ዘለዎ ታሪካዊ ሰነዳት ናይቲ ቃልሲ ህዝቢ ኤርትራ፣ ኣካይዳ ናይ ህዝቢ ኤርትራ፣ ካብኡ ወፃኢ እውን እንተኾነ እቲ ታሪካዊ ኣመፃፅኣ ናይ ኤርትራ ንዑ ዝገልፅ ብዙሕ ትሕዝቶታት ኤርትራ እውን ካምፔይን ክትገብር ከም ዝግባእ፣ ንሕና እውን ብግዴና ግን ካብ ውሽጢ ሃገር ካብቶም ቀንዲ ነቲ ኩነታት ዝወዓልዎን ዝፈልጥዎን ክመፅእ ከሎ ድማ ንሕና ሸር ክንገብሮ ንኽእል። ምክንያቱ እቲ ፀላኢና ነገራት ኣብ ምብልሻው፣ ታሪክ ኣብ ምፅያቕ ሰፊሕ ዝኾነ ስራሕ ይሰርሕ ከም ዘሎ ኢና ንርኢ ዘለና። ዕላሙ ኢትዮጵያውያን ንምእማን ክኸውን ይኽእል እዩ፣ ኤርትራውያን ከይከውን ይኽእል እዩ። ንኢትዮጵያውያን ግን ብምንታይ ዓይነት ታሪክ እዩ ዝእምኖም ዘሎ? ስለምንታይ እዩ ኸ ኩሉ ግዜ ኣብ ልኡላውነት ናይ ኤርትራ ወይ እውን ኣብቲ ግዝኣት ናይ ኤርትራ፣ ኣብቲ ግዝኣታዊ ዶብ ናይ ኤርትራ፣ ሃገር ናይ ኤርትራ፣ ባሕሪ ናይ ኤርትራ፣ ነቲ ልኡላውነት ናይ ኤርትራ ዝጥሕስ ዘረባ ክዛረቡ ዝመርፁ? እዚ ንባዕሉ ነፍሱ ዝኸኣለ ሕቶ ዘልዕል ጉዳይ እዩ። ወላ እውን እዛ ጎረቤት ሃገር እዚኣ ካብ ኩሉ ኣብ ጎረባብትና ዘሎ፣ ካብ ኩሎም እቶም ሃገራት ኣብ ጎረባብትና ዘለዉ ንኤርትራ ብተደጋጋሚ ስግኣት ትፈጥረላ ሃገር እያ ክንብል ከለና ካብ ዜሮ ተበጊስና ኣይኮንና። ምክንያቱ ካልእ ሃገር ናይ ካልእ መሬት ኣይጥምትን እዩ፣ ወይ እውን ብዛዕባ ናይ ካልእ ኣፍደገ ባሕሪ ኣይዛረብን እዩ፣ ወይ መሬት ኣይዛረብን እዩ፣ ወይ ነዳዲ ኣይዛረብን እዩ። እዚ ሃገር እዚ ግን ኤክሰፕሽናሊ ናይ ኤርትራ መሬትን ባሕርን ኩሉ ግዜ ምስ ተዛረቡሉ እዮም። ከም ኣጀንዳ ኢቭን ናይቲ ሃገራዊ ቴሌቪዥን እዩ እዚ። መንግስቲ ዲፕሎማቲክሊ ናይ ካልእ ሃገር ኣይጥምትን እዩ። እዚኣ ዝጥቀሙላ ዘለዉ ድማ ከምዚ ከም ጥንቃቐ እውን ዘድልያ እዩ። ዶናልድ ትራምፕ ናይ ካልኦት ሃገራት ክወስድ ይፍትን ስለ ዘሎ ነቲ ሃጓፍ እቲ ክጥቀሙሉ ይኽእሉ እዮም ዝብሉ ገለ ካብቶም ኣክቲቪስትስ ናቶም ወይ እውን እቶም ፕሮፓጋንዲስትስ ናቶም ይጥቀሙሉ እዮም። ድሕሪ ፑቲን ኣብ ዩክሬን ከይዱ ኣጀንዱ የሳልጥ ኣሎ። ዶናልድ ትራምፕ ድማ ኣብ ፓናማ ድዩ ኣብ ግሪንላንድ ከይዱ እንድሕር ዝወስድ ኣሎ፣ ንሕና ድማ ንዓና ዝምልከተና ክንወስድ ኣለና ዝብል ዘረባ ክጥቀሙሉ ንሰምዕ ኣለና። ሓንቲ ነገር ግን ኣገይን ኢትዮጵያውያን ዝብልዎ ይገብርዎ ወይ ክገብርዎ ዓቕሚ ኣለዎም ማለት ኣይኮነን፣ ግን ድሌት ናቶም እኹል እዩ። እንታይ ድሌት ኣለዎም ተፈሊጡ እቲ መንእሰይ፣ ኣነ ንመንእሰያት ናይ ኤርትራ ዝያዳ ክዛረብ ዝኽእል፣ ነቲ ተረካቢ ሃገር ክኸውን ዝኽእል፣ ብፍላይ ኣብ ደገ ዘሎ እምበር ኣብ ውሽጢ ዘሎ እኳ ክንዲ ምንታይ ይሰምዕዎ እቶም መንእሰያት ኣይፈልጥን እየ። እቲ ደገ ዘሎ ግን ነዚ ናተይ ዝርኢ ክንዲ ምንታይ ቁፅሩ ብዘይገድስ፣ እዛ ጎረቤት ኢትዮጵያ ሃገር ትበሃል ሃገር ሓንቲ ካብቲ ስትራቴጂካዊ ስግኣት ናይ ኤርትራ፣ ስትራቴጂካዊ ማለት ንነዊሕ ዝጠመተ፣ ኣብ ነዊሕ እዋን እውን እንተኾነ ስግኣት ናይ ኤርትራ ካብ ሓደ ቦታ ጥራይ ክመፅእ ዝኽእል፣ ኖ፣ ካብ ክልተ ቦታ። ቀዳማይን እቲ ዝዓበየን ስግኣት ናይ ኤርትራ ከም ሃገር ማለት እዩ ኣሜሪካ እዩ። ኣሜሪካ፣ ኢትዮጵያ ኣይኮነን። ኢትዮጵያ ባዕሉ ዝገበረ ገይሩ ዝገብሮ የብሉ። ኣሜሪካ ግን ካብ ነዊሕ እዋን ነታ ኤርትራ ትበሃል ከም ሃገር ንኸይትቕፅል እቲ ዝዓበየ ዕንቅፋት ኮይኑ ዘሎ ሃገር ኣሜሪካ እዩ። ካልኣይ ድማ እቲ ሕጂ ናይ ኣሜሪካ ኩነታት ኣበይና ክንሪኦ? ኣብ ኤርትራ፣ ኤርትራ ናፅነታ ካብ ትረክብ ሓደ ዓይነት መንግስቲ እያ ርእያ ዘላ። ስለዚ እቲ ኣሜሪካ ፀገሙ ኢቭን ቅድሚ ናፅነት ምርካቡ እንድዩ እቲ ካብ 50ታት እንድዩ ዝጅምር፣ እቲ ኣሜሪካ ፀገሙ ብመሰረቱ ናይቲ ሃገር ድዩ ዋላ ነቲ መንግስቲ እዩ? እዚኣ you have to really ምስ ግዜ መንግስቲ ኤርትራ ምስ ተቐየረ ክንሪኦ ንኽእል ንኸውን ኢና። ምስ ተተከ ማለት እዩ፣ ናይ መንግስቲ ክመፅእ እዩ። ኣብዚኣ ፅቡቅ ገይረ ክገልፀልኩም ዝደሊ እቲ ኩነታት ገለገለ ሰባት ብምንታይ ክርእይዎ ይፍትኑ ነዚ ክንሪኦ ከለና፣ ኣብ ኤርትራ እኮ ሓደ መንግስቲ እዩ ዘሎ፣ ሓደ መራሒ ስለ ዘሎ፣ ኣሜሪካ ድማ ናይ ዲሞክራሲ ሃገር ስለ ዝኾነት ሓደ መንግስቲ ይትፈቱን እያ ዝብል ብዙሕ መንእሰይ ግርህ ኢሉ ዝሓስቦ ነገር እንተሎስ እዩ። እቲ ሓቂ ግን ሰብ ኩሉ ግዜ ክርድኦ ዘሎ እንታይ እዩ? ኣሜሪካ ኣብ ሓደ ሃገር እንታይ ዓይነት መንግስቲ ኣሎ ኣይግድሶምን እዩ። ኣሜሪካ እቲ መንግስቲ ኣብኡ ዘሎ ነቲ ናቶም ኣጀንዳ ይሰርሕ ዶ፣ ንሳቶም ዝደልይዎ ክገብር ይኽእል ዶ እዩ ዘገድሶም። ኣብነት ኣብ ስዑድያ ዝሓለፈ 60 70 ዓመት ሓደ ንጉስ እዩ ዘሎ። ወዱ ነይሩ ገለመለ እናበለ እዩ ዝቕፅል ዘሎ። ዲሞክራሲ ሪፎርም ገለ ዝበሃል የለን። ዝኾነ ይኹን ለውጢ የለን። ግን ኣሜሪካ ድሌት ኣብቲ ናይ ነዳዲ ድዩ ኣብቲ ናይ ካልእ ብዙሕ ነገር ንክትገብር ዘፍቅድ መንግስቲ እዩ። ኣብ ኢማራት ኪድ፣ ኢማራት ኣብ 1990 ወላ ሓንቲ ይነበሮን፣ ድኻ ሃገር እዩ ነይሩ። ሓደ 10 ዘይኮነ ፓላሶ እዩ ነይርዎ እዩ ዝበሃል። ንጉስ ድማ ነይርዎ። ዱባይ ንጉስ ኣሎ፣ እቲ ኢማራት ድማ። እንታይ ገይሮም? መንግስቲ ቀየሩ፣ ዲሞክራሲ ኣየተኣታተውን። ግን ክልቲኦም ኢኮኖሚክ ሪፎርም ገይሮም፣ ቁጠባዊ ለውጢ ግን ገይሮም። እቲ ቁጠባዊ ለውጢ ድማ ንኣሜሪካ ዘርብሕ ነይሩ፣ ካምፓኒታት ናይ ኣሜሪካ ዝረብሓሉ እዩ ነይሩ። ስለዚ ካምፓኒታት ናይ ኣሜሪካ ክረብሓ እንተኮይነን፣ እቶም ኮርፖሬሽንስ ነቲ መንግስቲ ናይ ኣሜሪካ ስለ ዝቆፃፀርዎ፣ ናይ ፖለቲካ ለውጢ ጌርካ ዲኻ ኣይገበርካን ኣይግድሶምን እዩ። እዚኣ ጥራይ ፈላሊኹም ሓዝዋ። እዚኣ እታ ቀንዲ መሰረታዊት ኣገዳሲት፣ ምስ ካልኦት ሃገራት ኣብ ምስራሕ እውን ኣሜሪካ ዝጥቀሙላ ታክቲክ። ዲሞክራሲ ኣገዳሲ ይኮነን ንኣሜሪካ። ዲሞክራሲ ኩን ኣይትኹን፣ ዋላ ዲሞክራሲ ኮይንካ ንረብሓ ናይ ሃገርካ ኣንፃር ናይ ኣጀንዳ ናቶም ተኸድካ ክብንቁርካ እዮም ካብ ስልጣንካ። ጥራይ ዲሞክራሲ ምንታይ ፈትውዋ ሶም? መንግስቲ ንምቕያር ዝቐለለ ስለ ዝኾነ፣ ሪጂም ቼንጅ ወይ ወተሃደራዊ ምትእትታው ገለመለ የድልዮም እዩ። ዲሞክራሲ ተኮይንካ ሚድያ ኣብ ኢዶም ስለ ዘሎ፣ ገንዘብ ስለ ዘሎ፣ ብቐሊሉ እቲ ንዓታቶም ክጠቅም ዝኽእል ንክምረፅ ብቐሊሉ ምትእትታው ክገብሩ ይሕግዞም እዩ። ግን ኣሜሪካ ዲሞክራሲ ስለ ዘይኮነ ሓደ ሃገር ኣይቀበልዎን እዮም ማለት ኣይኮነን። እቲ እውን ኮሶም ዝደልይዎ ኢኮኖሚክ ኢንተረስትስ ናይቶም ኮርፖሬሽንስ ናይ ኣሜሪካ ዕድል ክወሃብ ክኽእል ኣሎ፣ ቀዳምነት ድማ ክፃወታ ክኽእል ኣሎ። ሕጂ ብዙሓት ሃገራት ተስተውዕሉ። ሩዋንዳ ንኣብነት፣ ሩዋንዳ ዲሞክራሲ ይኮነን፣ ዲሞክራሲ ኢና እዮም ዝብሉ፣ ግን ኢኮኖሚክ ሪፎርም ግን ኣለዎ። ቁጠባ ናቶም ክፉት እዩ፣ ሓውሲ ክፉት እዩ፣ ብዙሕ ነገር ክንቀሳቐስ ይኽእል እዩ። ስለዚ ኤርትራ ሓንቲ ካብቲ ምስ ኣሜሪካ ምናልባት እንታይ እቲ መንግስቲ ፖሊሲ ናቱ ኣይፈልጥን እየ፣ ግን ንመፃኢ ዝመፅእ መንግስቲ ወይ እውን ዝቕፅል ጀነሬሽን እንታይ ክኸውን ድሕር ኢልካ ንኣሜሪካ ክትቅይሮ ኣይትኽእልን ኢኻ። ኣሜሪካ ዓቢ ሃገር እዩ ንዓና። እንታይ ኢና ክንገብር ንኽእል ግን? What is the second best option? ምናልባት እዚ ሕጂ ንኸዶ ዘለና ነዊሕ ዋጋ የኽፍለና ኣሎ። And I don't think እቲ ናይ ኢትዮጵያ ብሉፅነት ድማ ወይ እውን ሓይሊ ናይ ንዓና ሽግር ዝፈጥረልና ዘሎ፣ ንዓና ሽግር ዝፈጥረልና ዘሎ እቲ ኣሜሪካ ዝበሃል መንግስቲ እዩ። ኣሜሪካ ዝበሃል መንግስቲ ድማ ኣብ ኤርትራ ኩሉ ግዜ ሓደ ውልቀ መላኺ መንግስቲ ከም ዘሎ ገለ እዮም ዝብሉ። ግን ኣገይን ከም ዝብለኩም ዘለኹ ፖለቲካዊ ሪፎርም ብዙሕ ኣገዳሲ ኣይኮነን። ኢኮኖሚክ ሪፎርም ግን ይገድሶም እዩ። ኮርፖሬሽንስ ናቶም ክረብሓሉ ዝኽእላ፣ ካምፓኒታት ናቶም ክረብሓሉ ዝኽእላ ገለ መለታት የድልዮም እዩ። ኤርትራ ነዳዲ የብላ፣ ንዖም ከነርብሕ ንኽእል። ግን I think መንግስቲ ኤርትራ ኢኮኖሚክ ሪፎርም ክገብር ክኽእል ኣለዎ። ንኣሜሪካ ኮርፖሬሽንስ ክእቱ ኣለዎ ማለት ኣይኮንኩን። I don't think ናይ ኣሜሪካ ኮርፖሬሽን ናይ ኤርትራ ክኣትዋ ይደልያ ድየን ኣይደልያን ከማን። ኤርትራ ግን ቁጠባዊ ለውጢ ንክትገብር ምናልባት ግዜኡ ኮይኑ ይስምዓኒ። እቲ ኩነታት እናተቐያየረ ይኸይድ ስለ ዘሎ፣ ዶናልድ ትራምፕ መፂኡ ኣሎ። ፎከስ ናቱ ናብ ቁጠባዊ ናይ ኣሜሪካ ምዃኑ ኢና ዝብል ዘሎ። ብዛዕባ ቀርኒ ኣፍሪካ ግን ኣይተዛረበን ኣሎ። ፖለቲካ ናቱ እንታይ ክኸውን፣ እንታይ ክገብር ብሕጂ ክረአ። ግን ኤርትራ ዝዓበየት ክትገብሮ ዘለዋ ኢኮኖሚክ ሪፎርም ክትገብር ኣለዋ። ዝዓበየ ድማ ኤርትራውያን ኣውፈርቲ ኣብ ደገ ዘለዉ ንክኣትዉ ዕድል ክትፈጥር ክትክእል ኣለዋ ዝብል ርእይቶ በፂሐ ኣለኹ። እንተ እቲ ናይ ፖለቲካ መንግስቲ ቀይርካ ዲሞክራሲ ኣተኣታቲኻ ገለመለ ኣሜሪካ ክትፈትወካ ኢልካ ትሓስቦ ዘለኻ ፅላለ ጥራይ እዩ ዝብሎ ኣነ። That's not the intention. ኣሜሪካ they don't care እንታይ ዓይነት ፖለቲካ ኣለካ። ናቶም ረብሓ ጥራይ ዘገድሶም። ረብሓ ናይ ኣሜሪካ ኣብ ኤርትራ እንታይ እዩ እንድሕር ኢልካ ድማ በቲ መንገዲ ታሪክ ክንሪኦ ከለና ኤርትራ ኣካል ናይ ኢትዮጵያ ክትከውን እዮም ዝደልዩ። እቲ ቀደም ታሪኻ ንፌደሬሽን ክኣቱ ከሎ ዝደልይዎ ዝነበሩ እሱ እዩ። ዋላ እውን ኤርትራ ናፅነታ ክትረክብ ከላ ክሳብ መወዳእታ ኤርትራን ኢትዮጵያን ሓንቲ ሃገር ክኾኑ እዮም ዝደልዩ ነይሮም እምበር ኤርትራ ናፃ ሃገር ክትከውን ኣይደልዩን እዮም ነይሮም። እዚ ናይ ኣሜሪካ ፖለቲካዊ ኣካይዳ እዩ። ኣብቲ ቁጠባ ግን እንታይ እዮም ዝደልዩ? ድሕሪ ናፅነት ምሳና ክቀራረቡ ፍትኑ ነይሮም እዮም። ደሓን ዝኾነ ስጉምቲ ግን እቲ ናይ ኤርትራ ኣካይዳ ምስቲ ንሶም ዝደልይዎ ኣይከይድን እዩ። ስለዚ there is a difference there። ብሓፈሻ ግን ኤርትራ ኢኮኖሚክ ሪፎርም ንክትገብር ምናልባት ሓደ ካብቲ ክትገብሮ ትኽእል እምበር ፖለቲካሊ ሕጂ ሓድሽ ምርጫ ኣተኣታቲኻ ገለ መለ ኣሜሪካ ክትፈትወካ I don't think so። ብኸምኡ መንገዲ ንኤርትራ ውሕስነት ዘለዎ መንገዲ ክኸውን ዝኽእል ኣይመስለንን። ምክንያቱ መጀመርያ ኣብ ቁጠባ ከነተኩር ኣለና፣ ድሕሪኡ ቀስ ኢልካ እቲ ዲሞክራሲ ዝበሃል ክመፅእ ይኽእል። ናይ ጆርጆ እምነት እዩ እዚ። ኣነ ኣብ ከምኡ ዓይነት መደምደምታ በፂሐ ዘለኹ። ምክንያቱ እቲ ብደገ ዘሎ መንእሰይ ክሪኦ ከለኹ እቲ ኣብ ፍትሒ ይደልየ ዲሞክራሲ ይደልየ ኢሉ ዝንቀሳቐስ መንእሰያት ክትሪኦም ከለኻ ዳርጋ ኣነ ካብ ዝመፅእ 2010 ጀሚሩ ኩሉ ዓይነት ምንቅስቃሳት ርእየ። እቲ ዲሞክራሲ ናይ ኤውሮጳ ስታይል ከተተኣታትዎ ኣይከኣልን እዩ፣ ኣይከኣልን እየ ዝብል ዘለኹ ኣነ። ኣብ ደገ ኮይንካ ኣብ ዓዲ ኤውሮጳ ከለካ ክትገብሮ ተዘይክኢልካ፣ how do you think ኣብ ኤርትራ ክትገብሮ? ወይ እውን ኣብ ከባቢና ረ ካልኦት ኩሎም ፈቲኖም ፌል እዮም ገይሮም። ሱዳን ዴሞክራሲ ኢሉ ፈቲኑ ፌል ገይሩ። ኢትዮጵያ ዝበሃል ዴሞክራሲ ኣለና እናበሉ it never worked for them። እስከ ንገረኒ፣ give me an example ዲሞክራሲ ኣብ ከባቢና ሰሪሑ እዩ ዝበሃል። ስለዚ ኣብ ካልእ ሃገር ዘይሰርሕ ኣብ ኤርትራ ብፍሉይ ክሰርሕ እቲ ዲሞክራሲ ህዝቢ መሪፁ ገለመለ ዝብልዎ እሱ ኣብኡ ደረጃ ኣይተበፅሕና ኣሎ። ኣፍሪካ ናታ ዓይነት ዲሞክራሲ ከተተኣታቱ እንተዘይክኢላ እዚ ናይ ኣሜሪካን ኤውሮፓን ዝጥቀምሉ ኣባና ክሰርሕ ዝኽእል ኮይኑ ኣይስማዕንን እዩ። ኣነ ኸዓ ፎከስ ናተይ ኣብዚ ሕጂ ክሪኦ ከለኹ ድሕሪ ክንደይ ዓመት ኣብቲ ፖለቲካዊ ኩነታት ድሕሪ ምስታፍን ብዛዕባኡ ድሕሪ ምርኣይን እቲ ፖለቲካ ርግእ ዝበለ ፖለቲካ ውሕስነት ነቲ ሃገር ቀፃልነት ናይቲ ሃገር ከውሕስ ዝኽእል ፖለቲካ ግን ኣብ ቁጠባ ክፉትነት ክህሉ ኣለዎ ዝብል መረዳእታ ኣለኒ። ካብ ቀደም እዩ ድማ ከምኡ። ሕጂ ድማ ኤርትራ መጠን ካብቲ ናይ ክራይሲስ ዝነበረ ኩነታት እቲ ክራይሲስ ኣሎ እንዲ ኣብቲ ዞባና ግን እቶም ካልኦት እውን ስራሕ ኣየቋረፁ። ስለዚ ንሕና ንበይንና ጅሆ እንተሓዘሉ ምክንያት ክህሉ የብሉ። ትግራይ ሲ ጀኖሳይድ ተፈፂምልና፣ ኩናት ተጋይሩ፣ ዕግርግር ተገይሩ ገለ መለ ይብል ነይሮም። በት ህንፃ ጀሚሩ ኣሎ ኣብ ትግራይ ኦልሬዲ። እቲ ምስዚ ኩሉ ሓሸውየ ሓድሽ ኩናት ክጅምር ይኽእል እዩ። ደብረፅዮን ምስ ከምዚ ኮይኑ እቲ ሓሸውየ እናሃለወ እቲ ኩነታት ግን ይቕፅል ኣሎ። ምክንያቱ ላይፍ ጎዝ ኦን። ዋላ እውን እቲ ሪስክ እንተሎ እቲ ኩነታት ይቕፅል እዩ፣ ምንባር ይቕፅል እዩ፣ ህይወት ይቕፅል እዩ። ሪስክ ኣሎ ግን you have to live። እዚ ኤርትራ ድማ መንግስቲ ዝገብሮ ዘሎ ፕሮጀክትስ ኣሎ ግን ንግለሰባት ፕራይቬት ሴክተር ንምትእትታው ክገብር ክኽእል ኣለዎ። በንጻሩ እቶም ጸላእትና ነዚኣ ጥራይ ገይረ ኣብ ናይ ኤርትራ ክሰግር እየ። እዚህ ብቻ አይደለም ደማችን የሚፈሰው፣ የሰው ሀገር ሄደንም ደም እናፈሳለን። እናንተ በምትልኩን በምትሰጡን ትዕዛዝ መሰረት። ስለዚህ እኛ ከዚህ በኋላ እኛም ህዝባችንም እንዲበጠበጥ ደሙ እንዲፈስ እንድንሰዋ አንፈልግም። ቁጭ ብላችሁ ተወያዩ እና ችግራችሁን ፍቱ። እንዲበጠበጥ ሶሪ፣ ሰራዊት ናይ ኢትዮጵያ ኩናት ሰልችዎ ከም ዘሎ ኣብዚ ንርኢ ኣለና። ቀጻሊ እዩ እዚ ቀጻሊ። ጀዋር መሓመድ እውን ብሰፊሑ ተዛሪብሉ ነይሩ። ሰራዊት ናይ ኢትዮጵያ ኤክስፕሎድ ንክገብር ቀሪቡ ዘሎ እዩ። ዝሓለፈ 5 ዓመት ዕረፍቲ ዘይብሉ ኣብ ኩናት ሓድሕድ እዩ ዘሎ። ስለዚ ካብኡ ሓሊፉ ድማ ንኤርትራ ክወርር ይብል ኣላ ኣቢ። ኣዞ እቲ ፕሮፓጋንዳ ናቱ ማለት እዩ። ሰራዊት ናይ ኢትዮጵያ ግን ብጣዕሚ ሰልችዎ ከም ዘሎ፣ ዕረፍቲ ዝበሃል ከም ዘይረኣየን ብሞትን ስቃይን ዝነብር ዘሎ ሰራዊት ምዃኑ፣ ቀጻሊ ድማ ዕድል ክወሃቦ ከሎ ከምዚ ዓይነት መልእኽቲ እዩ ዝመሓላለፍ ዘሎ። ስለዚ ካብ ኢትዮጵያ ክመጽእ ዝኽእል ናይ ወራር ወታደራዊ ገለመለ ክትሓስቦ የብልካ። እቲ ፕሮፓጋንዳ ክቕጽል እዩ። ኣገይን እቲ ናይ ባሕሪ ፕሮፓጋንዳ የርእየኩም ጸኒሐ፣ እሱ ኣጀንዳ ስለ ዝኾነ ንሱ ክቕጽል እዩ። ደው ዝብለሉ ምኽንያት የለን፣ ጠጠው ዘብልሉ ምኽንያት የለን። ምኽንያቱ ነቲ ፖለቲካዊ ኣጀንዳ ናቶም ብጣዕሚ የገልግሎም ስለ ዘሎ that part is going to continue። ኣነ ብናተይ መረዳእታ እንተ እቲ ኣክቲቭ ዎር ሰፊሕ ዝኾነ ኩናት ኣብ ልዕሊ ኤርትራ ክገብሩ እዮም ዝብል ግን እምነት የብለይን። As far as I can see ንዑ ክኸውን ዝኽእል ካፓሲቲ ዓቕሚ ኣለዎም ዝብል እምነት እውን የብለይን ኣነ። ቦታ የለን። ጻዕረኛ ህዝቢ ኣብ ዝኾነ ቦታ ጻዕረኛ ህዝቢ ከም ኤርትራዊ የለን ኣብዚ ከባቢና እዚ። ኣነ ኣልዕል ኣቢለ ኣይኮንኩን ዝዛረብ ዘሎ። እዚ ኣነ ባዕለይ ዝፈልጦ ባዕለይ ዝነብሮ ዝነበርኩ ጻዕረኛ ህዝቢ ኣይናይ ኣብ ዓለምሲ ን30 ዓመት ብረታዊ ቃልሲ ዘካይድ ኣበይ ዓለም ተራእዩ? ብዘይ ደገፍ ኣሜሪካ ኣንጻሩ፣ ሩስያ ኣንጻሩ፣ ኤውሮጳ ኣንጻሩ፣ ሃገራት ኣዕራብ ኣንጻሩ ን30 ዓመት ሓገዝ ዘይብሉ፣ ደገፍ ዘይብሉ ብጽፍሩ ናጽነት ከረጋግጽ ኣበይ ዓዲ ተራእዩ? ኣብ ቬትናም እንተረኣና ሶቭየትን ቻይና This is very true። እዚ ታሪክ ኣብዚኣ ለንቀነ ምስ ምንታይ ከተሓዛ ስለ ዘለኹ እየ። እዚኣ ሓደ ሰብ ፖስት ገይርዋ ነይራ ኣብ ኤርትራ። ከም ትሪእዎ ዘለኹም ሓደ ኤርትራውያን ኣምባሳደር ናይ ኤርትራ ኣብ ደቡብ ሱዳን፣ in the inauguration of 20 megawatt solar PV plant and 14 megawatt battery energy storage system installed by Ezra Group in collaboration with the Ministry of Energy and the South Sudan Electricity Corporation። ኤርትራዊ ዝውንኖ ትካል ከባቢ 20 ሜጋዎት ከመንጩ ዝኽእል ኤሌክትሪሲቲ ኣብ ደቡብ ሱዳን ከም ዘመረቐ ዝገልጽ ሓበሬታ ሪና ነርና። እዚ ሕጂ ኤርትራውያን ኣብ ዘይሃገሮም ዝገብርዎ ዘለዉ ኣስተዋጽኦ ናይ ብሓቂ እዩ ዘኹርዓና። ኤርትራውያን ብዙሕ ናይ ምግባር ዓቕሚ ከም ዘለዎም ሓደ ካብቲ ኣብ ኤርትራ ድማ ዝያዳ ምስታፍ ዘድልዮ፣ ኣነ ክርኢ ከለኹ ዝያዳ ተሳትፎ ዘድልዮ፣ እዚኦም ሰባት እዚኣቶም ብዝተኻለ መንገዲ ናብ ኤርትራ ኣትዮም ኣብ 2025 ዋላ እውን ክንድቲ ኣብ ካልእ ዓለማት ዝገብርዎ ዘለዉ ክገብሩ እንተዘይክኢሎም ብንእሽተይ ክፋል ኣብ ኤርትራ ክሳተፍሉ ዝኽእሉ መንገዲ። ምክንያቱ ህዝቢ ኤርትራ ውሑድ እዩ። ድሮ ኤርትራ ድማ ብዙሕ ናይ ሶላር ፕሮጀክትስ ገይራ ኣላ። ስለዚ ተወሳኺ ኣብ ልዕሊ እቲ ዘሎ እንድሕር ጌርካሉ እቲ ኩነታት ቀልጢፉ ናብ ዝለዓለ ደረጃ ክድይብ ከም ዝኽእልን ተመክሮ ዘለዎም ሰባት ስለ ዝኾኑ ከምዚ ክርኢ ከለኹ ዝያዳ ነቶም ሰባት እውን ቻለንጅ ክንገብር ኢና። ዝያዳ ድማ መንግስቲ ኤርትራ ድማ ልዑል ድፍኢት ክገብረሉ ነዞም ሰባት እዚኣቶም ኣብ ምስሓብ። ኣነ ድሕሪ ሕጂ ክርእዮ ዝደሊ ናይ መንግስቲ ትካል ክምረቕ ጥራይ ዘይኮነስ ናይ ግለሰባት ዓበይቲ ፕሮጀክትስ ምስ መንግስቲ ኮላቦሬሽን ገይሩ ድዩ ናይ ግለሰባት ነቲ ሃገር ከበርክት ዝኽእል ፕሮጀክትስ ክምረቕ ከሎ ክንርኢ ናተይ ባህጊ በዚ ኣጋጣሚ ክገልጽ ይደሊ ማለት እዩ። ምክንያቱ ኤርትራ መንግስቲ ዝገብሮ ፕሮጀክት ጥራይ እኹል ኣይኮነን ነቲ ሃገር። መንግስቲ ቤት ትምህርትታት ክሃንጽ ይኽእል። ኩሉ ግዜ መንግስቲ፣ ግለሰባት ዘይገብርዎ ፕሮጀክት ኣሎ ብዓለም ክትፈልጡ ዘለኩም። ብዘይ መንግስቲ ማሕበራዊ ፍትሒ ክረጋገጽ ኣይክእልን እዩ። ስለምንታይ ከምኡ ዝብለኩም ዘለኹ? መንግስቲ ጽርግያ፣ ግለሰብ ክንዲ ምንታይ ሃብታም ኮይኑ ጽርግያ ክሰርሓልካ ኣይደልን እዩ። ተረዲኹም ኣሎ? ጽርግያ ከየዋፅኦ ይኽእል እዩ። ሜይቢ ካብ ገዝኡ ናብቲ ዝደልዮ ቦታ ጥራይ እምበር ንሃገር ሙሉእ ጽርግያ ኣይሰርሕን እዩ። ሕክምና ክሰርሓልካ ኣይክእልን እዩ። እንተሰሪሑ ድማ ክቡር እዩ ናይ ግለሰብ ማለት እዩ። ፕራይቨት ነገር ክውንንዎም ዘይክእሎም ነገራት ጽርግያታት፣ ትሕተ ቅርጺ ናይቲ ሃገር፣ ናይ ጽርግያታት፣ ናይ ዲጋታት፣ ናይ ቤት ትምህርታት፣ ናይ ሕክምናታት፣ እዚ ናብ ግለሰባትን ናብ ትካላትን ተገዲፍካዮ ሓደጋ እዩ ነቲ ሃገር። ምዕሩይ ዝኾነ ርትዓዊ ዝኾነ ሰርቪስ ክህሉ ይክእልን እዩ። ካልእ ነገራት ግን ግለሰባት ክገብርዎ ዝኽእሉ ብዙሕ ነገራት ኣሎ። ብዙሕ ነገራት ኣሎ። ፕሮጀክትታት ኣብቲ ነቲ ሃገር ኣብ ምምዕባል ሆቴላት ድዩ፣ ካልእ ንቱሪስት መስሓቢ ክኸውን ዝኽእል ድዩ፣ ሕርሻታት ድዩ፣ ዓበይቲ ልምዓታዊ መንገድታት ድዩ፣ ኢንዱስትሪታት ድዩ፣ እዚ ግለሰባት እዮም ዝያዳ ልዕሊ መንግስቲ ክሰርሕሉ ዝኽእሉ። ስለዚ መንግስቲ ኣብቲ ከድምዓሉ ዝኽእል ዓበይቲ ትሕተ ቅርፂ ክሰርሕ ከሎ፣ ግለሰባት ድማ ነቲ መንግስቲ ዝሰርሖ ፕሮጀክትስ ኣብ ትሕቲኡ ኮይኑ ነቲ ልምዓት ከምፅእ ዝኽእል እንተተገይሩ። ኣነ ነዚ ዝብል ዘለኹ ንመንግስቲ ይኮንኩን ዘማኽር ዘለኹ። ገሌኹም ከምኡ ጌርኩም ትወስድዎ ኣሎ። መንግስቲ ናቱ ስራሕ ኣለዎ። ናተይ ቻነል ክርኢ ዝውዕል ሚኒስተር የለን ወይ እውን ሰራሕተኛ ናይ ቤት ፅሕፈት የለን። ናተይ ነቲ ኣብ ደገ ዘሎ መንእሰይ ወይ እውን ኣብ ስደት ዘሎ መንእሰይ፣ ሓደ ሓደ ድማ ኣብ ኤርትራ ዝከታተሎ ተሎ ድማ ንዑ እዩ። ስለዚ መንግስቲ ኩሉ ነገር ክገብረልካ ክትፅበ የብልካ። መንግስቲ ሕጊ ጥራይ ኣውፅኡ ነቶም ሰባት ክሳተፍሉ ዝኽእሉ መንገዲ ይፈጥር። ብኡ ጌርካ ድማ እቲ ንደልዮ ለውጢ ክመፀልና ይኽእል ማለት እዩ። በንፃሩ እዚ ካራዩ እዚ እዛ ደርፋ ናይ ኮንኩን ገይረያ፣ ግን እንታይ እስከ ናይ ብሓቂ ዘገርም ኢና ንርኢ ዘለና። ገለ ሰብ ትማል ትማሊ ቃልሲ ትገብር ኣላ ተባሂላ ኣብ እስሪ ቤት ኣትያ ኣብ ሽግር ወዲቓ ኣላ። እታ ሽዑ ሰብ ኣብ ጎደናታት ወፂያ ሕጊ እናፍረሰት፣ ዳስ ናይ ኤርትራውያን እናፍረሰት፣ ሕጊ ትጥሕስ ዝነበረት ሎሚ ኣብ ስጅን ኮይና፣ እታ ነቲኣቶም ጅግንነትን ታሪኽን ይፍፀም ኣሎ ኢሎም ገንዘብ መዓት ኣኻዕቢቶም ሎሚ ከም ሓደ ዓቢ ቱሪስት ኮይኖም ህይወቶም ኢንጆይ ዝገብሩ ዘለዎም ህይወት ነዚኣ እያ ትመስል። ኣነ ነቲ መንእሰይ እየ ዝነግሮ። ንስኻ ሓደጋ ኣብቲ ሓደጋን ኣብቲ ሓደ እቲ ገበናትን ንስኻ ትኣቱ፣ ብዋጋኻ ድማ ገንዘቦም ኣኪቦም ከምዚ ገይሮም ኢንጆይ ይገብርዎ ኣለዉ ህይወት። ኣይነው ንገሊኦም ነዚኣ ክርእዩ ከለዉ ደሞም ከም ዝፈልሓሎም። This is ክልቲኦም፣ እታ ሓንቲ ካብ ትግራይ ኮይና፣ ጀጋኑ ኤርትራውያን ዝገብርዎ ዘለዉ ገለ እናበሉ ይዛረብሎም ነይሮም። ንባዕሎም ዊስኪ ሰትዩ ኣለዉ፣ ኣብ ክለባት ኢንጆይ ይገብሩ ኣለዉ። እቲ ሽዑ ኣብቲ በረኻታት ወፂኡ ኣብቲ ጎደናታት ናይ ኤውሮጳ ሕጊ እናጠሓሰ ሽግር ዝፈጥር ዝነበረ ጆን ብላክ ድማ ኣብ እስር ቤት ኣትዩ ኣሎ። ናይ ምውፃእ ኣንፈት እውን የብሎምን። ስለዚ again, life is like that። ድሕሪ በትሪ ዓያሹ ኮይንካ ተዘይለቢምካ እቶም ጎራሓት በትሪ ናቶም ክገብሩኻ እዮም። ብዋጋኻ ህይወቶም ኢንጆይ ገይሮም ከም ትሪኦ ዘለኻ ገሊኦም ናብ ታይላንድ፣ ገሊኦም ናብ ኢትዮጵያ፣ ናብ ትግራይ እናኸዱ ህይወቶም ብከምዚኣ የሕልፍዎ። እቲ መንእሰይ ድማ ዋጋ ይኸፍል ማለት እዩ። እዚኣ ጥራይ ክትበርሃልኩም ክትክእል ኣለዋ። ሓደ ዝተሃርመ መዝኒ ኣሎ። መስራቲ ናይ ይኣክልን መስራቲ ናይ ዋን ኔሽን ክልተ ውድባት ኣቦ ወንበራት ኣብ ርእሶም ዝኾነ ይኹን ቁፅርኹም ትርዲካ። ኦኬ፣ ኦኬ፣ ኦኬ። ምእታዎም ማለት ሓደ ሓደጋ እዩ። እወ፣ ከምዚ ከይኣተና ከለና ሲ ስቕ ኢለ ቴዎሪ ከም በዓል ከማል ዓሊ ናይ ወከልቲ ናይ ይኣክልን ከም በዓል ዳንኤል ናይ ዋን ኔሽን ተተኣትውስ እንታይ ምበልና ኢሎም ዕሉልና። ተኣልሽና እምበይ። ተኣልሽና እምበይ። ተኣልሽ እያ ብትግርኛ። እንታይ ይመስለካ፣ ድሕሪ ሰለፋስ ኣይተረፋ ዝበሃል ዘረባ ኣሎ። ሓደ ከምቲ ገልጸካ ዝጸናሕኩ፣ ንሕና ፎሎወርስ ኣይኮንናን ነርና፣ ከምዛ ዳንኤል ዝበልካ ማለት እዩ። መስረትቲ ኢና ነርና። ሓሳብ እዩ ኸዓ። እቲ ሓሳብ እቲ ግን ዝሓሸ ኣማራፂ ንምምፃእ እዩ እምበር ተዘይኮይኑ ሃገር ሕብረተሰብ ንምፍራስ ኣይኮነን። ሕጂ ዜሩ ዜሩ ጋይስ፣ እዚኣ ቪድዮ እዚኣ፣ እዚ ኢንተርቪው ናይ ዳንኤልን ናይ ከማል ዓልን ንብዙሓት ሰባት ናይ ብሓቂ ኣቆጢዕዎም ከም ዘሎ ንርኢ ኣለና። ስለምንታይ ዘቆጥዖም ዘሎ ድማ ብገንዘቦምን ብንብረቶምን ኣብ ትግራይ ከይዱ ኢንጆይ ዝገብር ዘሎ ዘየቆጥዖምሲ ኣብ ምንታይ ከ ውዒሎም ከ ኤርትራውያን ንዓዶም ኣትዮም ዝተወለዱሉን ዝዓበዩሉን ቦታን ሪኦም ክመፁ ከለዉ እንታይ ዘቆጥዕ ኣለካ? ናይ መን ገንዘብ ወሲዶም ከይዶም? ናይ ገንዘብ ናይ ማሕበር ተወሲዶምልካ እዮም? ኪድ ኣብ ኤርትራውያን ዳስ ኣፍርስ፣ ሕጊ ጥሓስ፣ ጅግንነት እዩ ንሱ እናበለካ ኣብ ዩቱብ ኮፍ ኢሉ ሽዱሽተ ቪድዮታት ገይሩ ኣሽሓት ካዕቦ ኣኪቡ ኣብ ትግራይ ህይወቱ ኢንጆይ ዝገብር ዘሎ፣ እዚ ከቆጥዓካ ዝግባእ። This is the irony። ነዚ ዝድግፍ ሰብ ኣሎ፣ ብግምጣሉ ድማ ሃገሩ ከይዱ ምስ ህዝቡ ተራኺቡ ጉዳይ ናይ ልምዓት ናይ ሃገሩ፣ ብፍላይ ኣብዚኣ ሓንቲ ዳንኤል ተዛረባ ኣላ፣ እስከ ስምዕዋ ኣብዚኣ። ኣነ ኣካል ኣባል ህግደፍ ኣይኮንኩ ክሳብ ሕጂ። ትማል ንየማነ ከምኡ ኢልና ኣብ ኦፊስ ኮይና ንፈልጥ ኣባልኩም ዝኾነ ኮይኑ እንተዝኸውን እውን ካብኦም ንላዕሊ ምኾንኩ። ምክንያቱ ህዝባዊ ግንባር ዲሞክራስን ፍትሕን ዝብል ካብኡ ንላዕሊ ሓሳብ የለን። ግን ኣብዛ ሰዓት እዚኣ ልዕሊ ህዝባዊ ግንባር ኣብ ኤርትራ ውደባ ገይሩ ሃገር ከመሓድር ዝኽእል ኣለና ዶ? እስቶ ኣለና ተትብል ከም ኣማራፂ ስለ ዘይብልና ግን ኣብ ዘይብልካ ኣይትካታዕን ኢኻ። እንጀራ የብልናን እምበር በርበረ ተትህሉስ ኢላ። እንጀራ በርበረ ጌርኩም ምበላዕኩም ነርኩም። ሕጂ ኣብ ደየላ ኣይንህውትት ኢና። እቲ ሓያል ጎናቱ ብ100 ግዜ በዝሕ ኣብ ማሕበረ ፍትሒ ድዩ ኣብ ጥዕና ድዩ ኣብ ገለ ምፅዎ ዘሎ ዝሓለፍ 30 ዓመት ድከሓድ ነገር ኣይኮነን። ነስመራ ኮሊልናያ ከዓ ቅድሚ ሳልስቲ ምስ ኣወል ኮይና ሪንግ ሮድን ገለን ዝረኣናዮ፣ እዚ ኩሉ መገዲ ባፅዕ፣ እዚ ኩሉ ኣብ ወደብ ኮይና ኢና ንዛረብ ዘለና። ኣብ ቅድሚ እዞም ኩሎም ክንደይ ዝቕይሩ ዘሎ መንእሰያት ስርሖም እዩ ዝዛረብ ዘሎ። ካብዚ ንላዕሊ ካልእ ኣማራፂ የብልና። ፅቡቕ ዘለዎ ሲ ዋላ ሰለይ እንዳበልካ ድዩ ገለ እንዳበልካ ትሕተ ባይታ ኢንፍራስትራክቸር ተገይሩ ኣሎ። እቲ ተሪፉ ዝበሃል ዘሎ ከዓ ከም ዝግበር ተኮይና ድሕሪ ሎሚ ኣብ ሚድያ ኮንካ ዲማንድ ትገብሮ ኣይኮነን። መንግስቲ ኤርትራ ከምዚ ክገብር ኣለዎ፣ እዘን ሓሙሽተ ነጥብታት ተደየ ማሊኡ ኢልካ ትካትዖ የለን። ኢንፋክት ኣብዚ መንግስቲ ዝመርሖ ለውጢ ማለት እቲ መንግስቲ ዝመርሖ ለውጢ ማለት እዩ። መንግስቲ ከዓ ኣብ ዕዳጋ ኣለኻ ኮይኑ ኣይኮነን ለውጢ ዘምፅእ። ኮፍ ኢሉ ውድባታት ገይሩ ከምዛ ዝገበርናዮ ኣብዚ ናይ ኣስመራ ፓላስ ዝነበረ ኮንፈረንስ ዓይነት ገይሩ ትማል ከማን ከምኡ ንብል ነርና። ህግደፍ ኣብ ውሽጢ ህግደፉ ተወዳዲቡ እዚ ኣብ ዘለናዮ ዘበን እዚ ፓብሊክ ዲቤት ዝበሃል ሶሻል ሚድያ ከዓ ከም ዲሞክራሲ ዝቁፀረሉ ንሱ ባእታ ኣለዎ። ግን ኣብዚ እዋን እዚ ናይ ፅሉላት ናይ ቲክቶካት ገለ መለ ኮይኑ እዋኑ ሓሊፉ 2010 እዩ ጀሚሩ ክሳብ 2025 ኢና ንኸይድ ዘለና። ዝሓለፈ እዚ ኩሉ ዓመታት ግዜኡ 15 ዓመት ፅቡቕ ኣለዎ ሕማቕ ኣለዎ ገለ። ሕጂ ግን ናይ ፖለቲካ ክትዕ ትገብረሉ ኣይኮነን። ባይ ዘ ወይ ኣብ ዩቱብ ተተዘርጊሑ ኣብ ሶሻል ሚድያ እዩ ዝኸውን ዘሎ ማለት እዩ። ኮመንት ክግበር ግን እንታይ ድብል ዘለኹ እቲ ናይ ብሓቂ መዘወሪ ሒዙ ናብ ድብፃሕ ደብፅሕ ግን ኣብ ሶሻል ሚድያ ኮይኑ ክካታዕ ኣይኮነን ሕጂ ወይ ከዓ ንዓተኻታዕ ኢልና ክንዕድሞ ኣይኮነን። እኮ ኣተፍቂዶምልካ ኣብ ቤት ፅሕፈቶም ተፍቂዶምልካ ኣብ ስቱር ቦታ ኢልካ ናይ ለባማት ይህን ይህን እዩ ዘድሊ ዘሎ። እዚኦም ከዓ ንሕና ጥራሕ ዘይኮነ ድሕሪ ሕጂ እውን ካባና ዝዓብዩ ካባና ክንደይ ተመክሮ ዘለዎም በብቁሩብ ክኣትዉ እዮም ፍሉጥ እዩ። ከመይ ጌርና ኢና ነእትዎም ንብል ነርና ትማሊ ባዕሎም እዮም ክውስኑ። ብተኻእለና ኩን እታ ተሪፋቶም ዘላ ዕድመ ሓደ መዓልቲ ገሊኦም ኣብዚኣ ኮፍ ኣቢልካ ኣብ ባፅዕ ስኻ ክትብል ነዛ ባፅዕ ሓራ ዝገበሩ ጀጋኑ እዮም ገሊኦም ክመፅዋ እዮም። እቲ ሰብ ዘይፈልጦ ኣሎም ባይ ዘ ወይ ከዓ መብዛሕትኦም ከዓ ከምዛ ንዓና ብክልተ ዝፅፋዕ እናተፀፍዑ ክንደይ ድሕለፉ ብኩሉ ገሊኦም ብሰለስተ ኣርባዕተ ወልካም ሃገሮም እዩ። ሕጂ ግደ ናይዚኦም እያ ክብል እየ ዝደሊ። ሕቶ ከዓ ኣብ ሃገር እንታይ ክኸውን እያ ትብል ክልቲኦም ካብ ሕጂ? ሕጂ ብድላይኩም ኣመቃርሕዋ ከማን ብኣኻ እሞ ክንጅምር። ኣበይ ናይ ጎዱፍ ሕጂ እንታይ ንርኢ ኣለና ኣብዚ? ናይ ብሓቂ እዚ ዳንኤል ክብሎ ዝፀንሐ እቲ ኣብ ዝሓለፈ 15 ዓመት ጥራይ ብፍላይ እንድሕር ርኢናዮ ካብ 2010 ኣነ ክሪኦ ከለኹ ሶሻል ሚድያ ካብ ዝመፅእ ኩሉ ዓይነት ፖለቲካ ተፈቲኑ እዩ። ኩሉ ዓይነት ዘረባ ፓርቲታት ተገይሩ ገለ ተገይሩ ገለ ተገይሩ ኩሉ ኣይሰርሐን። እዚ ደገ ዘሎ ውፅኢት እዚ ሕጂ ዘሎ ፖለቲካዊ ኣካይዳ ናይቲ 15 ልዕሊኡ እውን ኣነ ከይመፀኹ ካብ 2000 ዝጀመረ ካብ 90 ዝጀመረ እውን ኣሎ። ኩሉ እቲ ውፅኢት እዚ ኣብ ደገ ዘሎ ኩነታት እዩ። እዚ ኣብ ደገ ዘሎ ኣብዲ ናይ ደንበ ተቃውሞ ዝበሃል ዘሎ ኩነታት ሃገር ኣብ ምንታይ መብፅሓ ነይሩ በል። እሶም እንተዝኾኑ ነይሮም እቶም ዝመርሑ ዘለዉ ኣብ ዲሞክራሲያዊ ዓዲ ኣብ ምዕቡል ዓዲ ሕግን ስርዓትን ኣብ ዘለዎ እዚ እንድሕር ኮይኑ እቲ ኣካይዳ ናቶም ኣብ ኤርትራ እንተዝነብሩ እንታይ ምገበሩ ምግማቱ ከቢድ ኣይመስለንን። ስለዚ ፈቲኻ ጸሊእካ ኣብ ኤርትራ ዘሎ መንግስቲ ንሱ እዩ እቲ መሰጋገሪ ክኸውን ዝኽእል። ነታ ኤርትራ ናብቲ ዝመጽእ ወለዶ ከረክባ ዝኽእል ንሱ እዩ። የረክባ እውን ኣሎ። እንታይ ኢና ግን ክንርኢ ዘለና? ኣብዚ እዋን እዚ እቲ መንግስቲ ኤርትራ ብፍላይ ኣብቲ ናይ ቁጠባዊ ሪፎርም ክቕልጥፍ ክኽእል ኣለዎ። ቢኮዝ እቲ ናይ ፖለቲካዊ ኩነታት እቲ ገለመለ ቀስ ኢልካ ክብጻሕ ይኽእል እዩ። ኣነ ከም ናተይ መደምደምታ ፖለቲካ ኣብ ኣፍሪካ ቀሊል ከም ዘይኮነ ኩሉ ኣፍሪቃ ምስክር እያ። ፖለቲካዊ ኣካይዳ ናይ ኣፍሪቃ ክሳብ ሕጂ ዘይተፈትሐ ግድል እዩ። ስለዚ ኣብ ካልኦት ሃገራት ዘይሰርሐ ነገር ኣብ ዓድና ክሰርሕ ኢልካ ምፅባይ የዋህነት ጥራይ ዝብሎ፣ መጋበርያ ናይ ካልኦት ክትከውን ተደይ ኮንካ። ቁጠባዊ ሪፎርም ግን እቲ መንግስቲ እቲ ናቱ መንግስታዊ፣ ኣነ ሕጂ ንኣብነት ናተይ መረዳእታ ፕራግማቲክ ክኸውን እየ ዝደሊ። መንግስቲ ዝገብሮ ዘሎ ፕሮጀክት ኣብኡ ኮሜንት የብለይን ኣነ። መንግስቲ ኣካይዱ ዝፈልጥ እዩ። ንግለሰባት ኣብ ምስታፍ ግን ዝያዳ ኣብኡ ኣክቲቪቲ ናተይ ሕቶ ይኹን ናተይ ጎስጓስ ኣብቲ ተራ ህዝቢ ክሳተፈሉ ዝኽእል፣ ወላ ቀዳምነት ኣቐዲሙ ነቶም ኣብ ውሽጢ ዓዲ ዘለዉ ትካላት ሞር ንከስፋሕፍሑ፣ ንክዓብዩ፣ ንገለመለ ንዓታቶም ቀዳምነት ተሂቡ እውን I'm fine with that። ጥራይ እንታይ እዩ ኢኮኖሚክ ሪፎርም እቲ ዓዲ ሰብ ክሳተፈሉ ዝኽእል፣ ኩሉ ሰብ ክጓየየሉ ዝኽእል መድረኽ ክኽፈት ናይ ብልበይ ትምኒት ኣለኒ። ኣነ ክገብሮ ዝኽእል ኪኖቲ ትምኒትን ሓሳበይ ምግላፅን፣ ካልእ ክገብሮ ዝኽእል ዓቕሚ የብለይን። ንፁር እዩ። ዘይ ዓቕምኻ ዘይ ሓይልኻ ጌርካ ምጅሃር እውን ትርጉም የብሉን። ስለዚ ኣነ እታ ክብላ ዝኽእል እቲ ዝደልዮ ትምኒተይ ጥራይ ክገልፅ ዝኽእል፣ እቲ መንእሰይ ድማ ክዳሎ ከም ዘለዎ እቲ ዕድላት I think I am hopeful። ወዲ ተስፋየ ተስፋ ምግባር ካብ ፅቡቕ ስለ ዝኾነ ኣብዚ ዓመት እዚ ፅቡቕ ነገር ክመፅእ ተስፋ ይገብር። ፅቡቕ ምስ መፀ ድማ ንክንጥቀመሉ ኩሉ ሰብ ተዳልዩ ዝከኣሎ ንክገብር፣ ኩሉ ዝኽእሎን ኣብ ኢዱ ክግበር ዝኽእል ዘበለ ኩሉ ንክገብር ክዳሎ ከም ዘለዎ ይፅውዕ። ናይ ሎሚ ኣርእስቲ ኣብዚ ክውድእ። ከም ወትሩ ላይክ ምግባር፣ ኮሜንት ምፅሓፍ፣ ርእይቶታት ምሃብ ናይ ኩልና ስራሕ እዩ እናበልኩ ምስዚኣ ጥዕምቲ ደርፊ ክገድፈኩም እየ። ኣብ ካልእ የራኽበና።